እቱና ያጻርሱ ንንግስነታ ሰሪሕካስ ኣብ ቀብርኻ ከተረክብ ክትጻርክ ኣላ ዳጃጃኑ ሙሴ ዋይ ጉድ ዋልገሮብ ከላዓላ ዳጃጃኑ ሙሴ ዋይ ጉድ ባለቤቴ ከቤት ወጥቶ ጠፍቶ ጠበቀኝ ማለት ነው። እኔ ዳጃጃኑ ሙሴ ዋይ ጉድ ያንተን የሆነ አካል በዚህ ደረጃ ማሰብ ውርደትም ዝቅጠትም ነው። ዳጃጃኑ ሙሴ ዋይ ጉድ የኔን ጩኸት ነው እየጮኸች ያለችው። እኔ በአደባባይ ፍርድ ቤት በር ላይ ድደፋ የነበረው ወደ 6-7 ጥይት ይተኮስብኝ። በዚሁ የፍርድ ቤት ሂደት ላይ ክርክር ላይ ያለ ከታችኛው ፍርድ ቤት ተሸንፎ በይግባኝ እዛ ሄዶ እዛ እየተከራከረን ነው። ሳምበዲ መቶ ታርጋ በሌለው መኪና አፍኖ ሊወስደኝ ሲል እግዚአብሔር ስላገዘኝ ነው ያመለጥኩት። ሳንገለት የኖረ ማለት ትግራይ ሕጂ ኣብ ሶሻል ሚዲያውን ክጭብጥዎ እንደም ሓስዮም ነይሮም ከም ትዝራናዮ ማለት እዩ። ኩሉ ሰብ ንገለት እዩ መጀመርያ ደጊፉ ማለት እዩ። ዝሰብዚ ክለሽሎ ታይድኹን ብዙሕ ዘመቻ ገይሮም ነይሮም። ኣብ ሶሻል ሚዲያ መጽ ድማ ኣብ ናይ ሰይፉ ሓቅኛ ስለዝኾነ በቃ ደረቱ ነፍሒ ተዛርዩ እዚ በቃ ተሓሳብ ሳያን ሸዊት መዝጎ ዝተሸወደኮ ናይ ኣነጋግራ ቃላት ዘየሉ ቃላት ስለዝተጠቀመ ህዝቢ ከም ህዝቢ ኩሉ ተናዲዱ ተሰሚዕዎ ማለት እዩ። እስካብ ክንድዚ ናይ ጓለን ስቴት ገበና ምውጋዕ ንሳኻ 4 ዓመት ሙሉ ከም ጓልካ ሒዝካያ ነበርካ ቆልዓ ናታ ገበና ምውጋዕ ማለት እንደይ ከቢድ እዩ። ጽባሕ ንጎሳውን ጓል ክትወልድ ኢኻ ንጓልካ ታይ ከም ዘጋጥማ ኣይትፈልጥን ኢኻ ማለት እዩ። ዳጃጃኑ ሙሴ ዋይ ጉድ ናይ መንሕቆ ይግን ጎቢጡ ብድሕሪታ ሰብ ነድዩ ኣሕዋት ዳጃጃኑ ሙሴ ዋይ ጉድ ሰላም ሰላም ደጃት ሓውኩም ሰላም ዲኹም ከመይለኹም ሰላምኩም ብዝሕዝሕ ይበለለይ ማለት እዩ። እና ሕጂ ሒዝና ዝመፀና ፕሮግራም ድማ ኣብ ሶሻል ሚዲያ ዝዛወር ዘሎ ማለት እዩ ኣነጋጋሪ ዝኾነ ቪድዮታት ሒዝና መፂና ነና ማለት እዩ። ንሸዊት መዝገቦ ሰብኣያ ታይሉ ኣዋጊዑ ድማ ሒዝና መፂና ነና ብስራት ሓውና ካሎ ታይ ክግበር ኮይኑ ማለት እዩ ኣብ ዓደይ መጽኻኒ በኽብሪ ልበይ ወሲድካ ይብፍቕ ዋልገሮብ ከላዓላ ዓዳኺኒ ሰንደው ኢላ ከባህ ደርበና ተቆኒነ ንዓኻ ወለደይ ትብፅሕካ ኢሎማ ሰደኒ ምሳኻ ጽቦ ክንርኢ ኣለና ኢኖይ ማለት እዩ። ያው ጽቦ ናራኻ ምክያድ ዝመስልዎ ነገር የለን ፍርድ ነው ዓለኹም ንኺ እቱና ያጻርሱ ንንግስነታ ሰሪሕካስ ኣብ ቀብርኻ ከተረክብ ክትጻርክ ኣላ ብጣዕሚ ይኸቢድና ዝገብ ፓራዶክስ ዝገብሩ ነገራት ካዕቶም ዝውግዑ ዘለዎ ገለገሊኦም ነፃነት ይኸላ ነፃነት ኸሊኻ ያ ከመይላ ሓንቲ ጓል ኣብ መድረኽ መፅያ ክትነግስ ትኽእል ብጣዕሚ ዝገርም ስራሕኻ ከይትሰርሕ ይኽልክላ ነይሩ ልብል ወግዕ ኣሎ ያው ኣልበም ግን ተሰሪሕላ እዩ በቲ ግዜ እሱ ብጣዕሚ ምናልባት ድሕሪ ዛ ኣልበም ሰሪሕላ ከምቲ ዝበልካዮ ብሓደ ኣልበም ዕድለኛ እያ ብናይ መጀመርያ ኣልበም ማለት ናይ ካውን ውፅኢት እዩ ብጣዕሚ ኣገኒና ብዙሕ ሰብ ንኽፍለጥስ ይፅዕር እዩ ብጣዕሚ ብዙሕ መስዋዕትነት ይኸፍል እዩ ሳወድያ ወፅያና ምናልባት ድሕሪኡ ቅንእን ገለዶ ፈጢሩልካ ኢኻ ቅንእ እንተዝህለ ኣዲስ ኣበባ ይሰዳእ ኣነ ከምኡ ይሰርሕ ይኣምንን ተረዲኽኒ ኣዲስ ኣበባ በዓለይ እኮ እየ ምስ ሓፍተይ ተማኺረ أمير داود نفسي محارو بقتنا أمير دويلة أنا إشتي حفتي كأنت ناي الأمير حلقة نايتي كلب وانا تفلتوس لازم ورت نعقو لوبي جيرا بعلنا ما شاشنا أنا سيدنا ያው ሕጂ ሓቅና ዋጋዕሞ ኩላህና ማለት እዩ ኩላህና ዚ ፕሮግራም ዚ ኩላትኩም ሪኢኹም ይኹም በፂሕኩም ማለት እዩ እና ብዙሓት ሰባት ድማ ተሰሚዑኩም ብዙሓት ሰባት እውን ሓዚንኩም ይኹም ማለት እዩ ከም ሰብ መጠን ማለት እዩ ኩላህና ተዛሪብና ተጻሪፍናይና ማለት ተጻርፊ የድልዶ ነይሩ አየድልን ማለት ስሚተኛው ሆትኮን ተለኻዩ ከም ዛይነ ንግግር ተናገር እና ኩሉ ዝደሉ ኹታዩ ንዝሓውና ማለት እዩ
ማለት ሰበይትኻ ክሻው ዝኾነ ድረስ ሰበይትኻ ማለት ጓልካያ ሰበይትኻ ማለት ሓፍትኻ ኣዴኻ ኩሉ ነገርካያ ተረዲካ ዲ ገበናኻ ሸፊናትልካ ትኸይድ ጓል ኣንስተይቲ ሲ ናብ ናትካ ህይወት መፅያ ተኾይና ናትካ ገበና ሸፊናት ትኸይድ በቃ ሰበይትኻ ሲ በቃ ናትካ ከም ጓልካያ ክትረያ ዘለካ ናይ መጀመርያ ደረጃ ማለት እዩ ካል ነገር ድማ እቲ ጌረላ ዝብል ዘሎ ማለት እዩ እቲ እዚ ዘማልየላ ዝብል ዘሎ ግዴታ እዩ በቃ ንሰበይትኻ ግዴታ ኢኻ ትገብረላ ማለት ካብ ቤተሰብካ ከተምፃእ ተለኻ ከም ብራየ ፍረ ካብኣ ወሊደ ብዙሕ ቆልዑ ከፍሪ ይደልየ ኢልካ ኢኻ ተምፃእ ዘለኻ እንዛ ሰብ እዚኣ ተረዲኩምሎ እና ኣነ እንድዒ እንትን ኮይነ ተሰማዕንን ዝኾነ ምክንያት ግን ክህሉ ይኽእል እዚ ሰብ እዚ ትፈልጦ ሰባት ተለኹም ኣቕሪብኩም ተተዋግዕዎ እንደገና ናብ ሚድያ መፅኡ ድማ ተዝዛረብ ካልእ ነገር ድማ እንድዒ ተገቢ ይኮነን እቲ ዝተዛረቦ ንግግር ማለት እዩ ንኽእል ችግር የብሉን ካልእ ቪድዮ ናኹም ከብለኩም ብዙሓት ሰባት እውን ስሉ ተናዲዶም ተዛሪቦም ነይሮም ካብ ባዕለይ ጀሚሩ ማለት እዩ ናብቲ ቪድዮ ከብለኩም እስከ ንኽእል እዛ ሓፍትና ሰሚዕና ንምፃእ እስከ ዝኾነ መልእኽቲ ተውፅሕሉ ዘላ ንስማዕ እያ ብወለድና ግዜ ሲ ሓዳር እንዳተኸኣኣሉ እቲ ኣንተ ጥፊኣት ይምልኦ እቲ ተጥፊኡት ይምልኦ ከምኡ እንዳወልኦም ሓሊፎምዎ ጓል 6 ዓመት ኮይና ቀደም ኣዴታትና ሲ ደቂ 6 ዓመት ኮይነን ተመራዕየን እንዳተማላልኡ እዮም ኣብዚ ደረጃ እዚ በፂሖም ንዓና ወሊዶም ናይ ሎሚ ኸ ገበና ናይ ሰበይትኻ ናብ ደገ እንዳውፃኻ ማለት እዩ ብጣዕሚ ዝኸፍእ ከምዚ ሙድሩስ ሰብኣይ ይበፅሐካ ትዕድልካ ሙድሩስ ሰብኣይ እሞ ብድሕሪ እችድ ሙድሩስ ኢልካ ምስ ገደፍካዮ ሲ ላዕሊ ኮይንካ ምስ ረአየካስ ንዓኻ ንኸውድቕ ንዓኻ ንኸሸማቐቕ ዘይፍሕሮ ነገር የለይ هذه نزو اجرمانتيلا كقطم اللي رأسي مانتيلا سفال اجري نحفاش اجندا سؤالكا خط دوري فتسوم زي بالكا ناي قال كبري ناي شوي تسدحان ولا يكون قني ناتا مساخا ذلا غروب زي ترئي مهوري يلكا بترحو يهلو دو تبلوني بدحري خوينام زفرارحو انت رأس مانتيلا مالتيو كم زي عينت كبن ناب سوشيال ميديا ايوه تصنيو مساخا زنبرت سبيتي طعم بلعخا طعم ستيخا صبق لايف حليفكا ايتموتش خايا يقدفاتك اوكي خلاص صبق عدايت نحخي زبال تزي كوينو خمزي كمزي وبطعمي فري بونت روز بلي عايت خلي الكازربالو و كما خازوله سايد حنا نافقاري هو ياو خمس سمع لنا مالتي زغرمكم ነገር ኣብ ሴፉሲ ገለቴ ቀሪዋ ነራ ሰባይ ከም ዝገርኒ ላ ማለትዩ ንሳያ ብዙሕ ነገር ዋጊዓ ነራ እቲ ሓቂ ግን ሓደ ፈጣሪ ዝፈልጦ ኣፍተና ጋግራ ግን ብጣዕሚ ፐርፌክት ማለትዩ ሰባያ ብጣዕሚ ይዘኽሩዓካ ሰሚዖ ተዘይ ሰሚዕኹም ሰምዕዎ ማለትዩ ኢንተርቪው ገይረሎ ብዙሕ ሰብ እንዲያምን ሕማቕ ነገር ሓሲዩሉ ነይሩ እና ኣነጋግራ ብጣዕሚ ዝኽእል ብጣዕሚ ጎበዝ ኣብ ሓቂ ዝተደረኸ ኣነጋግራ ኣብኡሎ ማለትዩ ካብኡ ክሪ ነይርዎ ሳያን ሸዊት ማለትዩ ዝሰያ ዝነበረ ማለትዩ ካብኡ ሪዋላት ኢንተርቪውስ ክመፅእ ነይርዎ ባህል እየ ንሽሙ መጽሐፍ ጽሒፈይ ዘላ እና ናይ ገለቴ እስከ ሰሚዕና እስከንመለስ 2009 ወደ ውድድር አሜሪካ ይርኩት ከዛ በኋላ ባለቤቴ ከቤት ወጥቶ ጠፍቶ ጠበቀኝ ማለት ነው። እኔ ሲመለስ ማፈለግ ጀመርኩ። አንድ ብጣሽ ደብዳቤ ተጽፎልኝ ተቀምጦ ነበር ጸበል ይያለው የሚል የተጋባነው በፕሮቴስታንት እምነት ነው በሙሉ ወንጌል እንዴት ጸበል ይቻለ የሚል ጥያቄ ነበር። እሺ ገለቴ ከም ሰማዕኹማይ ማለቲ ናይ ባዕላ ሐሳብ አቅሪባላ ሙሉ ክትሰምዖ ትደልዩኔ ኣብ ናይ ሰይፉ ዩቲዩብ ቻናል ለኩም ክትሰምዖ ትኽእሉኹም ማለትዩ ከምኡኔ ማለትዩ ሰባያውኔ ናኹም ከብለኩም ክትሰምዕዎ ማለቲ ናይ ቀደም ሰባያ ዝነበረ ማለቲ ገለቴ ከም ትሰምዕዋ ዘለኹም ሙሉ ሃፍተይ እንዳለ ሃፍተይሲ በቃ መሃዊኒ ሙስዩ ዘሎ ኮማ ዓይነት ወግዓ ተዋግዕ ዘላ መኪና 11 ገዛ 5 መኪናሲ ሙሱ ብሽሙ ይዘሎ በቃ ኣብይንያትል ዘላ ሰባያ ድማ ኩርዕ ኢሉ ሓቀኛ ስለ ዝኾነ መጥዩ ኣብ ሚዳታ ዓይነት ዘረባ ከም ተዛረበ ናኹም ከብለኩም ቪድዮ ንኺድ ያንተን የሆነ አካል በዚህ ደረጃ ማሰብ
ውርደትም ዝቅጠትም ነው። እንኳን እንደዚህ ሊሆን ማለት ነው። ሪቨርስ ነው። የኔን ጩኸት ነው አንዳንድ እየጮኸች ያለችው ብዬ ነው የማስበው። አሁን መናገር ስላለብኝ የምናገረው፣ ባልናገር ደስ ይለኝ ነበር። ይህና ላብሬያት የኖርኳት እንደዚህ የሆነ እንደዚህ ያደረገች የሚለውን ነገር ባይነሳ ደስተኛ ነበርኩ። አሁን ግን አስገድደኝ። የኔን ጩኸት ነው እየጮኸች ያለችው። እኔ በአደባባይ ፍርድ ቤት በር ላይ ድደፋ የነበረው ወደ 6-7 ጥይት የተኮሰብኝ በዚሁ የፍርድ ቤት ሂደት ላይ ክርክር ላይ ያለ ከታችኛው ፍርድ ቤት ተሸንፎ በይግባኝ እዛ ሄዶ እዛ እየተከራከረን ነው። ሳምበዲ መቶ ታርጋ በሌለው መኪና አፍኖ ሊወስደኝ ሲል እግዚአብሔር ስላገዘኝ ነው ያመለጥኩት። አምልጬን በመኪና አባረውኝ። እነዚህ ሰዎች ህጋዊ ሰዎች ከሆኑ ፍርድ ቤት በር ላይ በአግባቡ ሊይዙኝ ይችላሉ። አገባህ? አዎ አግብቻለሁ። ወለድክ? አዎ ልጃለሁ። 3 ልጆችን አፈራ? በጣም አዎ። ምናልባት ይሄን ሁሉ ሮጣ ጎዳና ተዳዳሪ ልሆን ነው እያለች ነው። ኦኬ። እኔ ገለቴ ዛሬ ህዝቤን አገልግዬ አገሬን አስጠርቼ ጎዳና ላይ ሊወጣ እኮ ነው ያለሁት እኮ አሁን። ያን አስተያየቷ እንዴት አየኸው? ኦኬ። እሱ ደግሞ ማለት በእርግጥ ከእውነት የራቀ ነው። አንድ አሁን ስንከራከርበት ነበር መጀመሪያ ላይ፣ በኋላ ላይ እንደውም ነው ብዬ ይሁን ብዬ ለሷ ያስተላልፍኩት ነገር አለ። እርግጠኛ ነኝ እዚህ ሾው ላይ ያቀረቡት አይመስለኝም። እውነታ ያለው ነገር እዚህ ደህንነት መውጫ ቶፊቅ ዳቦ ቤት አካባቢ ወደ 800 ምናምን ካሬ ከዛም በላይ ትልቅ ቦታ አለ። በሷ እጅ ያለ በሷ ስም ያለ ሰርቪስ ቤት አለው። ለትልቅ ፕሮጀክት አቅጆ ያንን ስኬጁል አድርጌ ላዘጋጀው ሊሰራ የተሞከረውና የተበላሸ ያልኩ አንዱ እሱ ነው። እሷም በሷ ስር ነው ያለው። እጇ ላይ እንደምትነዳው መኪና አለ። አያት ያለው ቤት በሁለታችንም ስም ቢሆን የጋራችን ንብረት ነው አይደል? እሷ 7 ዓመትን የስከራክር ውጪ ነው እኮ በቃ እዚያ ሳን ገለቴ ኖረ ማለት እዩ። ትግራይ ሕጂ ኣብ ሶሻል ሚዲያውን ክጭብጥዎ እንደምሓስዮም ነይሮም ከምቲ ዝረኣናዮ ማለት እዩ። ኩሉ ሰብ ንገለቴ እዩ መጀመርያ ደጊፉ ማለት እዩ። ዝሰብዚ ክእለሽሎ ታይድኹን ብዙሕ ዘመቻ ገይሮምሉ ነይሮም። ኣብ ሶሻል ሚዲያ መፅኡ ድማ ኣብ ናይ ሰይፉ ሓቀኛ ስለዝኾነ በቃ ደረቱ ነፍሒ ተዛርዩ። እዚ በቃ ተሓሳብ ሰብኣያ ንሸዊት መዝጎ ዝተሸወደ እኮ ናይ ኣነጋግራ ቃላት ዘየሉ ቃላት ስለ ዝተጠቐመ ህዝቢ ከም ህዝቢ ኩሉ ተናዲዱ ተሰሚዕዎ ማለት እዩ። እስካብ ክንዲዚ ናይ ጓል ኣንስተይቲ ገበና ምውጋዕ ምሳኻ 4 ዓመት ሙሉእ ከም ጓልካ ሒዝካያ ነበርካ ቆልዓ ናታ ገበና ምውጋዕ ማለት እንደይ ከቢድ እዩ። ጽባሕ ንጎሳውን ጓል ክትወልድ ኢኻ ንጓልካ ታይ ከም ዘጋጥማ ኣይትፈልጥን ኢኻ ማለት እዩ። እና ዝሚድያ እዚ ወይ ሪኢኻ ተትመጽእ ነርካ ይሕይሽ ነይሩ ማለት እዩ። ኣነጋግራ ናይ በሳላት ኣነጋግራ ከምዚ ዓይነት ደስ ባላ ንኹሉ ሙሉእ ሪኤ ነይራ ናይ ሰብኣያን ገለቴ ማለት እዩ። እቲ ዝተባሃለና ንኽትፈርድ ሲ ብጣዕሚ ደስ በሃሊ ገለቴ ዝበለተና እሱ ዝበሎሲ ይፈላለ ኣብ ሓቂ ተመርኪሱ እሱ ከዓ ተዛርዩ ማለት እዩ። ኩላትኩም ዘይረኣኹሞ ራእይዎ ማለት እዩ። ማለት እንደይ ኣነ ኣይተረደን ክጭቁንዎ ደመሓስዮም ትግራዋይ ብምዃኑ ኣይተረደንን ማለት እዩ። እና ከምዚ በቃ በሳል ሰብ ከምዚ ዓይነት ንግግር ተተናገረ እዩ። ናይ መን ሕቆ ግን ገቢጡ ብድሕሪታ ሰብ እንድዩ ኣሕዋት ሕቆኹም ገቢጡ ትበሃሉ ኣለኹም። ተናዒቕኩም ኣወዳት ተንዕቑና ኣለኹም፣ ኣትምሰት ተንዕቑና ኣለኹም። ግደፉ ኣይተንዕቑና ሕቆኹም ገቢጡ ትበሃሉ ኣለኹም። ድልድል እስከበሉ ድልድል በሉ መኒነ ብድሕሪታ ሮፍላንስ መቐለን ዓባሃል ነስ 2 ሚልዮን ከዚያ ለዓቐብታይ ሊደርፊ بلال متنال ود لابسنال هيا أرى ورهي وسد الغنومة أنا قلت أنت ما عرفتش مني بلال متنال ود لابسنال هيا هيا أسكم أرسكم هيا هيا شقية شقالم شقيتو أتمنى موي أديس سببا شربتني يالا رباو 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 كذا العرس تيجي ها كل 2 مليون كله غاتت لينين جزاني نسر علمتم دمارا نقول سال حضر له القري كل عليه لا يطلع
ዝሕንጥ ሸይገጹር ኢናየና ንሮፍናን ይቃወመሎ ማለት እዩ እና ብዙሓት እዮም ተቃወሞ ታይ ክግበር ኮይኑ እና ሮፍናን ከዓ ብጣዕሚ ደስ ዘበለን ነገር ተሊታዩ አፍቲ ኮንሰርት ማለት እዩ ደርፊ ውጽሞ ማንም ክሕግዞም ዘይኽእል ስቴጅ ዓቢ ስቴጅ ክረኹ ዕድል ዘይኖሮም ሳት ንኽሰርሑ ገይርዎም መጀመርያ ንዕኦም እዩ ቻንስ ይዎም ስርሑ ድረፍ ኢልዎም ማለት እዩ ብጣዕሚ በቃ እዚሲ ሓቀኛ በቃ ሮፍናን ማለት እዚ ዓለም አቀፍ በዓለም ዝፍለጥ ሰብ እዩ እና አኽቢሩ ናብ መቐለ ዝኣክል መፂ ድማ ንዞም አርቲስታት መቐለ ዘለው አመላ ትግራይ ዘለው ማለት እዩ ድረፍ ኢሉ መድረኽ ፈቂዱሎም ናቱ መድረኽ ሲ ፈቂዱሎም እና ክምስገኑ ዘለው ዝሰብ እዚ ማለት እዩ ብጣዕሚ ደስ በሃሊ መስዋኑ ከም ተዝፍለጥ ኩሉ ግዜ የመስግኑ እና ሓቂ በቃ ካፍቶም ኣብ ትግራይ ስቴጅ ፈቂዱሎም ዝደረፉ ሰዓት ናኹም ከብለኩም ንኺድ እስኪ ሮፍናን ከደሲል ወዶ ኸመይ ኣብ መቐለ ጻኒሕቱስ ደሲል ወዶ ናኹም እስከብለኩም ሰላም ሮፍናን ሰላም እንዴት ነህ መቀሌ እንዴት አየኸው መቀሌ በጣም ቆንጆ አሪፍ ነው ወደድከው አቀባበሉ ምናምን እንዴት ነበር በጣም ፍቅር ቴንክ ዩ ሁላችሁም በጣም አድርጌ ነው መሰገን እግዚአብሔር ይስጥልኝ Are you excited በጣም excited Here I come. Oh, here I come. ለመጣው ለሄደው አጨበጭባለሁ ገና ለሚመጣው ተዘጋጅቻለሁ ሰው ይታዘበኛል እኔ መች አውቃለሁ በሄድኩበት ቦታ አጨበጭባለሁ ማነኝ አጨብጫቢ ነኝ ማነኝ አጨብጫቢ ዝኹሉ ላይቭ ኮይንስ ኣነ 12 ሺህ ጥራሕ ፎሎወር ክሉን 100 ሺህ ዘይተብፅሕኒ ታውቁ نعم دي أنت إذا أقول عزاب تعميكم تتحيزكم تاجراتكم من دعيك وقدفوا تسرحك يمشي قد من ما يك يتسمعي من يتسمعي أنا confidence كبتعمي زمتشيني أتصلله سراوت تجاي نمفراس نموقع عدتات داقم نخنوعان نصرف زلو ناي بي كدمتي أم عفار زركو شفاتو تقالتينا بهالتين كبر سراوتنا يكون كبر حزبنا نمحلاو الله يزبها سكمتي كمن نوسد بقانو يفلت كبر المقوسن سماتنا تقاعد تسعر كما خمسي أدو تقراي زنبع عيلن بملحسو مالتي شمو لعلويا مرارحة حرا مريت تسفاي كوادا نزهب كان نجزي بتعامي مسكين كورر له ورتات له خمس خوينو لهم توم لمودات سوات توم نفلطهم بحصوت كم عينت بروباغاندات سلالوزحيو نشتي جزي هذا نلولخ كنا سكن إيش حسوا كفلنا خمين يقالسي وي أمنت يخون تاتخانيها تأثيرو تقوميدو كبزح وقعيدو قع خمس غير دوريو بخيدو خالوت وقعتاتي دو قع لنا اسكي يا حرام مريت يا رغيو كاغن تحقي او زابو تخا قال لغان ايش حساب اسكي يا غني لي يا كشا غيرها سلد عدم غني يا صلاي يسرحوا يسرح سوم سرحوا يسرحوا تعاو يسرحوا ناي بروباغندا سرحي قلل يكون ناي 50 عمت ناي بروباغندا سرح انا سرحي ነው زو نفتقو تاي ነው حتى سواتون يدول مستقنتات تدناقيصو انا مأسرتي بدل وصعمر ني برخاوسي شكا عزاب قالسي يزلو ابزي كلنا تقالستينا من اثار من تاثاري ذا الصرفنتاتون زلو يمسلنا ابزي معناتو
ኩላቱ ኣነ ኩኖ ብጾታው ዘለና ነዚ ኣሳሪ ዓፋን ዝኾነ ስርዓት ተቃዊምና ኢና ወፂና ስለዚ ኣብዚ ይሄን ተባሂልና ተመኻኺርና ቃልስና ንዕውተሉ እምበይ ነተኣሳሰረሉ ነተሓላለኸሉ ምክንያት የለን ግን ጸላይ እሱ ይዓቕሙ እሺ ስለ ሓራ መሬት ብዙሓት ሰባት ደንጊጽኩም ብዙሓት ወን ተጨኒቕኩም እንዲያውም ሓራ መሬት ከመይ ትሪዮ ደጃቱልን ማለት ከም ባዕለይ ዝኾነ ሓሳብ ክህብ ማለት እዩ ማለት ኣማራጭ የለን ዘም ሰዓት እዚኦም ማለት እዩ ኣብ ዓድና ክነብረ ይገወርናን ስደተኛ ክምልሶ ይገወሩን በቃ ትማሊ ዋጋ ዝኸፈለላ ሰብ ዋጋ ከም ዘይከፈለላ ሪኦሞ በይኖም ብቻ ዝኾነ ነገር ዝገወሩ ኮይኑ ተሰሚዕዎ ማለት እዩ እና ተብሓራ መሬት ዘሎ ድማ መሪርዎ መብዛሕትኡ ድማ ኩሉ ትዴፊ በቃ ትናው ኸይዱ ዘሎ ማለት እዩ ሓደ ሰባት ግን ኣብ ሶሻል ሚድያ ተዋግዕዎ ተትፈልጡ ማለት እዩ ብጣዕሚ ዝሕዝን በቃ ማለት ኣማራጭ ስለ ዘይብሎም ዞም ሰዓት እዚኦም ተረዲኩምሉ ኣደ ትግራይ ነቢዓስ ድጋሜ ንኽትነብዕ ትገብሩ ሰዓት እውን እኒኹም ኣብ ሶሻል ሚድያ ዘይኮነ እናዘገብኩም ማለት እዩ ተረዲኩምሎ እና ኣየድልን ባህልየን ቴንክ ዩ ንሓጀር ለበስ ተጻሪፋተ ነይራ ዛኦልዓሲ ጎፍ የቢልዋ ሒዝዋ ሕጅሲ እንታይ ከምቲ ሰሚዕና ያስከንመለስ ወዲ ተስመርኩ خلي ብለም ገር ይቅርታ ይልክኒ ይቅርታ ሰላም ይለካ ኧረ ብጣዕሚ ነደነት ኸ بعد غير خاص سي ينيد على طول اللي تسمع طيب تقدر تقول لو تقدر واي اسكو يخلي من وانا اللي تلك كويس فاهم يا غير تلك ما تغير ما لقد فكر وحسيتي هو ده من لا يكسر كويس ناغير هتسخن سريع تلع قلعهم بس لا يكسر بي عندي صار خلع قبوز لني لا يكسر هتسخن افضل يترمي هاي هاي نقرأها افضل يترمي عني دك نقرأها سيكالي نبي انا الاخاس يتصرفك እና ደጃት ሓውኩም ዝነበረና ጻንሒት እዚ መስል ማለት ይሕዋተይ ምሳይ ስለ ጸናሕኩም ብጣዕሚ ዘመስግነኩም እና ሳብስክራይብ ዘይገርኩም ድማ ሳብስክራይብ ገርኩም አባራታቱኒ ማለት እዩ ኣጆ ኻይልኩም ደግፉኒ ማለት እዩ ናይ ቀነለይ ብጣዕሚ ዘመስግነኩም ናው ኩሉ ሼር ንኽትልዎ ድማ ጥርጥር የብለይን ማለት እዩ ፍትሒ ንዝተወፅዐ ህዝቢ ቴንክ ዩ